መስትያት ቤትና። ጽምዶ ኣብ ከቢድ ሓደጋ ወዲቑ፣ መስረትቱ ከይተረፈ ንኢሳያስ ብጽንተት ህዝቢ ትግራይ ክሳብ ምኽሳስ በጺሖምስ፣ ሓደ ነቲ ሓደ፣ እቲ ካልእ ከኣ ነቲ ካልእ ክሳብ ምብልላዕ በጺሖም ኣለዉ። ነቲ ጽምዶ ኣነ እየ ዋንኡ፣ ኣይፋሉ ኣነ እባ መስሪተዮ ዝብሉ ኣካላት በብኹርንዑ ይስምዑ እዮም። ጽምዶ ናበይ ይኸይድ፣ እንታይ ይገብር ግን ኣንፈት ዘለዎ ኣይመስልን። ብወገን ትግራይ ዘለዉ ተጻመድቲ ምስ ህግደፍ ክንጻመድ ኢና፣ ኢሳያስ ጆኖሳይደር ከም ዝኾነ ግን ኣይንኽሕድን ክብሉ እንከለዉ፣ ብወገን ኤርትራ ዘለዉ ተጻመድቲ ከኣ ምስ ህዝቢ ትግራይ ክንጸምድ ኢና፣ ንኢሳያስ ግን ዝትንክፈልና ኣይንፈቱን ይብሉ። እዞም ክልተ ተጻመድቲ እምበኣር ኣብ ጉዳይ ኢሳያስ ኣይተሰማምዑን። ብፍላይ ሎሚ ቅነ ኣብ ጽምዶ ዓቢ ቁርቁስ ተላዒሉ ቀንዩ ነይሩ። ኢሳያስ ከ ብዛዕባ ጽምዶ እንታይ ይብል እንተኢልና፣ ወላ ሓንቲ። ጽምዶ ምስ ትግራይ ካብ ልሳን ኢሳያስ ኣይትሞልቕን። ኢሳያስ እንተኾይኑልና፣ ኣብዘን ተሪፈን ዘለዋ ሰለስተ ናይ ትራምፕ ናይ ስልጣን ዓመታት ምስ ኣሜሪካ ክንጸምድ ክንፍትን ኢና እዩ ዝበለ። ናይ ትግራይ ጽምዶ ከም ሓደ ኣዝዩ ዓቢ እዋናዊ ጉዳይ ኣብ መንግስታዊ ማዕከን ዜና ወይ ኣብ ቃለ መሕትት ኢሳያስ ኣይዝረበሉን ኣይለዓልን። ጥራሕ ንዕኡ ኢሎም ዝተመዘዙ ተዋሳእትን ፕሮፓጋንዲስትን እዮም ናብዝን ናብትን ዘብልዎ። ገለ የዋሃት ኣባላት ጽምዶ ትግራይ ጠምያ ኣላ እሞ ህግደፍ ብወደብ ምጽዋዕ ኣቢሉ ንስኡናት ተጋሩ ዝኸውን እኽሊ መርከብ ጽዒኑ የእቱ ኣሎ እናበሉ ወረ ከናፍሱ ቀንዮም። ኣብ ትግራይ ንዝተራእየ ጥሜት ንምብዳህ ብጉያ ዝተረባረበ ግን ህዝቢ ኢትዮጵያን ኤርትራን እዩ። ኩሉ ዝከኣሎ ገይሩ። ጽምዶ ኣብቲ ፈታኒ መድረኽ ብዓቕማ ገዳይም ደረፍቲ ህግደፍ ኣኻኺባ ሙዚቃዊ ምሸት ኣዳልያ ይሕግዝ ኣለኹ ክትብል ፈቲና ነይራ። ኣብ መቐለ እውን ናይ ባንክ ሕሳብ ክትከፍት ትቃለስ ነይራ። እቲ ንጥሜት ትግራይ ዝሰዓረን ዓቢ እጃም ዝነበሮን ግን እቲ ኣብ መላእ ዓለም ዘሎ ህዝቢ ኢትዮጵያን ኤርትራን ብሓባር ዘርኣዮ ውህደት እዩ። ጽምዶ ንትግራይ ኣይጠቅም፣ ንኤርትራ ኣየርብሕ ክንብል እንከለና እምበኣር ካብ ባዶ ተበጊስና ኣይኮናን። ሎሚ ኣብ ትግራይ ስርዓት ህግደፍ ድላዩ ንኽገብር ቀጠልያ መብራህቲ ዝተዋህቦ ይመስል። ብዙሓት ዘሻቕሉ ምዕባለታት እውን ይረኣዩ ኣለዉ። ነታ ክልል መን ከም ዘመሓድራ ዘሎ ዳርጋ ኣይፍለጥን። ናብ ከምዚ ደረጃ ክወርድ መን ተጸቢዎ? ህግደፍ ካብ ኣዲስ ኣበባ ድሕሪ ምብራሩ ካብ ኢትዮጵያ ፈጺሙን ጠቕሊሉን ክወጽእ ኣይደለየን። ኣብ መቐለን ኣብ ባህር ዳርን ክጸንሕ ክቱር ባህጊ ኣለዎ። ነዚ ኸኣ ኣበርቲዑ ይሰርሓሉ ኣሎ። ኢሳያስ ንውሽጣዊ ጸገማት ኤርትራ ጎስዩ ኣብ ዘቤታዊ ዕግርግር ኢትዮጵያ ኢዱ ብምእታው ኩሉ ዓቕሙ የባኽን ኣሎ። ቅድሚ ሕጂ ኢትዮጵያ ከይትበታተን መስዋእቲ ክንከፍል ኢና ኢሉና። ከም ዝበሎ እውን ብኣሽሓት ዝቑጸሩ መንእሰያት ኤርትራ ኣብ ኲናት ትግራይ ከፊሉ። ሎሚ በንጻሩ ኢትዮጵያ ንምብትታን ምስቶም ምስ ፈደራላዊ መንግስቲ ዝኾረዩ ዕጡቓት ሓይልታትን ክልላዊ መንግስትን ወጊኑ ኩሉ እከይ ዘበለ ተግባራት ይፍጽም ኣሎ። ምስ ኣብይ ዝነበረ ጽምዶ ምድማር እዩ ነይሩ ስሙ። ንሱ ፈሪሱ እዩ። ሕጂ ካልእ ጽምዶ ተወሊዱልና ኣሎ። እታ ንህግደፍ ብእገዳ ጌራ ዝሓመሰት ተጻባኢት ኤርትራ ከም ዝኾነት ትንገረና ዝነበረት ኣሜሪካ እውን ኣካል ጽምዶ እያ። ምስ ኣሜሪካ ክንጸምድ ኢና ዝብል መግለጺታት ይደጋገም ኣሎ። ኩሉ ግን ባዶ እዩ። ኣሜሪካ ኣቐዲማ መግለጺ ብምውጻእ ምስ ኤርትራ ምጽማድ ከም ዘይከኣል፣ ኣብታ ሃገር ወፍሪ ምክያድ ከም ዘይፍቀድ ንዓለም ሓቢራ እያ። ስለዚ ኢሳያስ ንቃለ መሕትት ዝኸውን ኣርእስቲ ከይስእን እዩ ጽምዶ ምስ ኣሜሪካ ዝብል እምበር፣ እቲ ጽምዶ ከም ዘይሰርሕ ኣጸቢቑ ይፈልጥ እዩ። ጽምዶ ኢሳያስ ምስ ስዑድያን ግብጽን ግን ክሰርሕ ይኽእል እዩ። ምኽንያቱ እተን ሃገራት ንረብሓታተን ክብላ ምስ ኢሳያስ ሓቢረን ክሰርሓ ይኽእላ እየን። ኢማራት ዓረብ ብሓደ ወገን ኮይና፣ ብፍላይ ከኣ ምስ ኢትዮጵያ ኮይና ኣብ ቀይሕ ባሕሪ ዓበይቲ ለውጥታት ክመጽእ ትቃለስ ካብ ሃለወት፣ ግብጽን ስዑድያን ከኣ ኣንጻራ ምስ ኢሳያስ ክተሓባበራ ባህርያዊ እዩ። እዚ ጽምዶ እዚ ኣብዚ እዋን ዝኸይድ ዘሎ ሓቀኛ ጽምዶ እዩ። ሶማል ምስ ኢማራት ዓረብ ብዕሊ ከም ዝተባተኸት ኣፍሊጣ እያ። ኣብ ክንድኣ ቀጠር ናብ ሶማል ኣትያ ኣላ። ስለዚ እስራኤል ኣብ ሶማሊላንድ፣ ቀጠር ኣብ ሶማል፣ ኢማራት ኣብ ኢትዮጵያ፣ ስዑድያ ኣብ ኤርትራ ዝጻወትኦ ተራ ኣዝዩ ገዚፍ እዩ። እቲ ጽምዶታት ከኣ ዝተጠናነገ እዩ። እዚ ኣብ መወዳእታ ዓቢ ሓደጋ ከምጽእ ይኽእል እዩ ተባሂሉ ልዑል ትጽቢት ዝግበረሉ ዘሎ ጽምዶታት እዚ፣ ሎሚ ዶ ጽባሕ ይፍንጀር ይኸውን ዝብል ስክፍታ ከም ዝሓድር ገይሩ ኣሎ። እዚ ጽምዶታት ብቐንዱ ኤርትራን ኢትዮጵያን ባዕለን ዝውስንኦ ዘይኮነ፣ ኣሕሉቐን ዝእዝዝዎን ጽምዶታት እዩ። መራሕቲ ኤርትራን ኢትዮጵያን እዮም ወግሐ ጸብሐ ናብተን ሃገራት ዘብዘብ ዝብሉ ዘለዉ። ንኣብነት ኢሳያስ ናብ ግብጺ ክንደይ ግዜ ተመላሊሱ ኣሎ። መራሒ ግብጺ ግን ሓንሳብ ጥራሕ እዩ ናብ ኤርትራ መጺኡ። ኢሳያስ ኣብ ዘመን ስልጣኑ 100 ግዜ ዝኸውን ናብ መራሕቲ ስዑድያ ተመላሊሱ። መራሕቲ ስዑድያ ግን ናብ መሬት ኤርትራ መጺኦም ኣይፈልጡን። ኣብ ዓዶም ኮፍ ኢሎም እዮም ጊልያታቶም ዝቕበሉ። ክቡራት እዮም። ኢማራት እውን ብተመሳሳሊ ናብዘን መጋበርያ ዝኾና ድኻታት ሃገራት መራሕታ ኣይትሰድድን። እቲ ሕስረት እምበኣር ካብዚ እዩ ዝጅምር። ናይ ኢሳያስ ጽምዶ ምስ ሩስያ እንታይ ወሊዱ እንተኢልና ልግሲ ሕሩጭ እዩ ነይሩ። እቲ ምስ ቻይና ዝተኻየደ ጽምዶ ከይጠጥዐ እዩ ቀምሲሉ። እዚ ርእሰ ምርኮሳ ካብ ረድኤት ነጻ ክንከውን ኢና ንቃለስ ዝበሃል ፕሮፓጋንዳታት ሓቂ ኣይኮነን። ኢሳያስ ንነዊሕ ዓመታት ምስ ቀጠር ጸሚዱ ብዙሕ ትካቦ ረኺቡ እዩ። ንኢማራት እውን ኣብ እዋን ኲናት የመን ኣገልጊልዋ እዩ። ሎሚ ንግብጽን ስዑድያን ይኽድም ኣሎ። ኣብ ሓደ እዋን ንኢራን ይሰርሓላ ከም ዝነበረ እውን ይንገረሉ። እዛ ምስ ትግራይ ዝገብራ ጽምዶ ግን እንተስ ኣሕፊራቶ እንተስ ተሰኪፉ ባዕሉ ክጸውየላ ኣይደፈረን። መዛርብተይ ኣይኮኑን፣ ደረጃይ ኣይኮኑን ግዲ ኢሉ ኮይኑ ብዛዕባ ጽምዶ ምስ ኣሜሪካ ጥራሕ እዩ ዝዛረብ። ንትግራይ ብርሃንን ኣወልን ይኣኽልዋ እዮም። ጽምዶ ህግደፍ ምስ መሪሕነት ትግራይ እንታይ ዝዓለመ ከም ዝኾነ ብመንግስቲ ደረጃ ኣይዝረበሉን። እቶም ካብ መንግስቲ ነጻ ኮይና ብናይ ገዛእ ርእስና ጽቡቕ ድሌት ኢና ንጽምዶ መስሪትናያ ዝብሉ ኣካላት ግን ህዝቢ ምስ ህዝቢ ንምርኻብ ኢልና ኢና ጸሚድና ዝብል መልሲ ይህቡ። ህዝቢ ግን ክሳብ ሎሚ ጸጸግዑ ሒዙ እዩ ዝነብር ዘሎ። ኣብ መንጎኡ ዝኾነ ንግዳውን ካልእ ንጥፈታትን ኣይካየድን። ተረሓሒቑ እዩ ዘሎ። ስለዚ ጽምዶ ዕላምኡ ኣይወቕዐን። ክቡራት ተኸታተልቲ መስትያት ቤትና፣ ንጽምዶ ዝምልከት ትሕዝቶና ኣብዚ ዛዚምና ኣለና። ቅድሚ ምስንባትና ግን ሓንቲ ሓበሬታ ክትህልወና እያ። ተኸታተሉ። መስትያት ቤትና ሓቀኛ ምስሊ ኤርትራ። ራብዓይ ጉባኤ ብርጌድ ንሓመዱ ጀርመን ንዕለት 24 ጥሪ 2026 ኣብ ከባቢ ከተማ ፍራንክፈርት ክካየድ እዩ። እቲ ጉባኤ ካብ ሰዓት 11 ቅድሚ ቀትሪ ዝጅምር ኮይኑ ክሳብ ሰዓት 5 ወጋሕታ እውን ጩራ ባንድ ክህልዎ እዮም። ኣዳለውቲ ኣብዚ ጉባኤ ንክትሳተፉ ይዕድሙኹም። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።